ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ብምዃን መደባት ድንቂ ሜድያ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብቲ፣ ንሎሚ እምበኣር ሓጺር መእተዊ ሌላ ምስዛ ሓዳሽ ናይ ዩቲዩብ ቻነልና ክንገብር። ከምዚ ትርእይዎ ዘለኹም፣ ከምኡውን ኣብ መእተዊ መደብና ከም ዝሓበርናኩም፣ እዛ ቻነልና ድንቂ ሜድያ ኢልና ኢና ሰሚናያ ዘለና። ድንቂ ሜድያ ስማ ካብቲ ኣደናቕን መሳጥን ከምኡ ድማ መሃርን ዝኾነ ትሕዝቶኣ ዝተበገሰ እዩ። ካብ ሎሚ ዕለት ጀሚራ ድማ ድሌታትኩም ንምርዋይ፣ ፍልጠትኩም ንምዕባይ ትሕዝቶ ኣቕሪባ ጆባእ ትብለኩም። ከም መጀመሪ መደብና ሓሪናዮ ዘለና ትሕዝቶ ኸኣ ኣብ ህይወትና ነፍሲ ወከፍ መዓልቲ ከም 24 ሰዓታት ጥራይ ክንሪኣ ንኽእል ኢና። ኣብ ታሪኽ ምስ እንግንዘብ ግና ብዙሕ ፍጻሜታት ኣብ ከብሓ ሰኒዳ እያ ትሓልፍ። ስለዚ ምስ ነናይ ዕለቱ ኣብ ታሪኽ ዘጋጠሙ ዓበይቲ ፍጻሜታት ዳህሲስና ናባኹም ናብ ተኸታተልትና ክነብሎ ተዳሊና ከም ዘለና ክነበስረኩም ንፈቱ። ርእይቶን ሓሳባትን ተኸታተልትና ብምስማዕ ድማ መደብና ብዓይነትን ብብዝሕን ክብ ንምባል ተበጊስና ኣለና እሞ፣ እቲ ካባኹም ንጽበዮ ሞራልን ምትብባዕን ርእይቶን ኣይፈለየና። መታን ንኻልኦት ክበጽሖም ድማ ሼር ምግባር ኣይንሕመቕ። ከምኡውን ሳብስክራይብ ብምጥዋቕ ናይ ወትሩ ተኸታተልቲ ድንቂ ሜድያ ንኹን። ሰናይ ምክትታል፣ ብሩኽ ቅነ ግበረልና።